ብሰንኪ ሕማማን ድኽነታን ሰበብ ዘይብሉ ጭው ዝበለ ገጠር ክትነብር ትግደድ። ግን እዚ ገዛ እዚ ታራ ገዛ ኣይኮነን። ብጸልማት ኣብ ዝተሸፈነ ሓደ ጸግዒ ድማ ኣዝዩ መፍርሒ ፍጡር ኣሎ። ግን ግዜ ብዝኸደ ቁጽሪ እዚ ፍጡር ኣራዊት ከም ዘይኮነ ትፈልጥ። ቆርበቱ ጥይት ዘይበጽዖ፣ ጉልበቱ ማንም ዘይወዳደሮ ዋላ ይኹን ልዕሊ ማንም ሰብ ሰብ ኮይኑ ይጸንሕ። ግን ልዕሊ ማንም ሰብ ዝገበሮ ምኽንያት ኣብ ሰብ ዝነበሮ እምነትን ትጽቢትን እምበር ካልእ ኣይኮነን። ሎማዓንቲ ፍልይ ዝበለ ልቢ ዝነክእ ናይ ኮርያ ዛንታ ሒዘልኩም መጺአ ኣለኹ። እዚ ቪድዮ ላይክ ኢልኩም ተጀሚርኩሞ እሞ ክሳብ መወዳእታ ተጸኒሕኩም ፈጺምኩም ከም ዘይትጠዓሱ ቃል ኣትየልኩም። ሰናይ ጻንሒት። ፊልምና ትጅምር ሱኒ ዝተባህለት ሓንቲ ዓባይ ሰበይቲ ኣብ ኣሜሪካ ምስ ደቃን ደቂ ደቃን ሕጉስቲ ኮይና እንትነብር እናርኤና እዩ። ሓደ ዕለት ግን ፈጺማ እንከይተጸበየቶ ካብ ደቡብ ኮርያ ይድወለላ እሞ እቲ ኣብ ገጠር ዘሎ ገዛኣ ክገዝኦ ዝደሊ ሰብ ስለ ዘሎ ንኽትሸጦ ፍቓደኛ ተኾይና ይሓትዋ። ሱኒ ኣብ ቁልዕነታ ኣብ ገጠራት ደቡብ ኮርያ ምስ ወለዳ እያ ትነብር ነይራ። ኣብኡ ድማ ጽምዋው ዝበዝሖ ከባቢ ብዕንጨይቲ ዝተሰርሐት ሰላማዊት ገዛ ነይራታ። ድሕሪ እዚ ሱኒዩ እቲ ናይ ገዛ ምሻጥ ጉዳይ ንምውዳእ ድሕሪ 47 ዓመት ናብቲ ዝዓበየሉ ገዛ ትምለስ። ምስኣ ድማ ጓልጓላ ኣንጂ ትመጽእ። ኣብቲ ገዛ ክትበጽሕ እንከላ ሲንዩ እቶም ጽቡቓት ግዜታት ብትውስታ ናብ ርእሳ ክምለሱ ይጅምሩ። ምስ ስድራኣ ኣብቲ ገዛ እሱ ዘሕለፈቶም ጽቡቓት ግዜታት ንኣንጂ ክትነግራ ክትጅምር እንከላ ድማ እቲ ምስሊ ተቐይሩ ንድሕሪት 47 ዓመት ይወስደና። ኣብቲ ግዜ ንሱ እዚ ገዛ እዚ ናይ ሓደ ሚስጥራዊ ሳይንቲስት እዩ ነይሩ። እቲ ከባቢ ካብ ሰባት ዝረሓቐን ጸጥ ዝበለን ስለ ዝነበረ እቶም ኣብ ልዕሊ ኣኽላባትን ተዃሉን ዘካይዶም ዝነበሩ መጽናዕትታት ንኸይቃልዕዎን ከይተጨነቐ ብቐሊሉ የካይዶም ነይሩ። ሓደ ዕለት ናብቲ ንሶም ዝተዓጸዩሉ መጋዘን ኣትዩ ነቶም ኣብ ውሽጢ ሓጹር ዝነበሩ ተዃሉ ሓደ ብሓደ ስጋ እንትምግቦም ንሪኦ። ግን ኣብታ ናይ መጠረሻ ሓጹር ክበጽሕ እንከሎ ልዕሊ መጠን ብዙሕ መፋትሕን መሸጎርን ከም ዘለዋ ንርኢ። ኣብ ውሽጢ እንታይ ዓይነት ተኹላ ይኾን ዘሎ? ግን ክኸፍታ እንከሎ እቲ ኣብ ውሽጢ ዝነበረ ሓደገኛ ፍጡር ንኽንርኢ ዕድል እንከይረኸብና እቲ ተመራማራይ ልቢ ድኻም ይሕዞ እሞ ኣብ ደው ዝበለላ ወዲቑ ይመውት። እቶም ዝጀመሮም ፈተነታት እውን እንከይተወድኡን እንታይ ምዃኖም ግልጺ እንከይኮነን ሒዝዎም ናብ መቓብሩ ይኣቲ። ድሕሪ ዝተወሰነ ግዜ ድማ ሱኒ ዝተባህለት ቆንጆ ቆልዓ ምስታ ሰብኣያ ኣብ ቀረባ ግዜ ዝሞታ መለበት ኣዲኣን ንእሽተይ ሓፍታን ናብቲ ገዛ እናኣተዋ ንረኽበን። ኣቦኣ ንሱኒ ኣብ ቀረባ ግዜ ስለ ዝሞተ እተን ስድራ ኣብ ከቢድ ናይ ኢኮኖሚያዊ ቅልውላው እየን ዝርከባ። ምስኡ ድማ ጂታይ ዝበሃል መንእሰይ ኣሎ። ኣቦኣ ንሱኒን ኣቦኡ ንጂታይን ብሓደ ብዙሓት ቢዝነሳት ኣዕብዮም ሓቢሮም ዝሃብተሙ ዝፋተዩ ናይ ቀረባ ኣዕርኽቲ እዮም ነይሮም። ግን ኣቦኣ ንሱኒ ክመውት እንከሎ ኣቦኣ ንጂታይ ኩሉ መሬትን ሃፍትን ካምፓኒታትን ወሪሱ ነቶም ስድራ ዋላ ሓንቲ ሳንቲም ዘይብሎም ድኻቶም ገይሩ ገዲፍዎም። ሕጂ ናይ ሱኒ ስድራ ቤት ንኹሉ ነገር ኣብ ጂታይ እዮም ዝተኣማመኑ። ኣብ ልዕሊ እዚ ጂታይ ንሱኒ ብጣዕሚ እዩ ዘፍቅራ። ሓደ መዓልቲ ተሞርዔ ናይ በይነይ ክገብራ እየ ዝብል ሕልሚ ድማ ኣለዎ። ግን ብዘሕዝን መንገዲ ንሳ ፈጺማ ኣይትፈትዮን። ስሱዕን ምእዛዝ ዝፈቲ ጉረኛን ወዲ እዩ። ኣብ ጥቕኡ ንደቂቕ ዋላ ትኹን ጠጠው ምባል ድማ ኣይኽእላን። ኣብ ልዕሊ እዚ ሱኒ ናይ ሳምባ ኣዝማ ኣለዋ። ካብ ከተማ ወፂኤን ናብ ገጠራማ ክፋላት እታ ሃገር ዝመጻሉ ምኽንያት እውን ሓደ እዚ እዩ። ቀዳማይ ነገሩ ኣብዚ ገጠራማ ከባብታት ጽሩይ ኣየር ክትረክብ እያ። ልዕሊ እዚ ግን ኣብዚ ከባቢ ዘለዉ ዶኳትር ካብቶም ኣብ ከተማ ዘለዉ ዝበለጸ ርካሻት እዮም። ሕክምናኣ ንምክትታል ድማ ብዙሕ ወጻኢ ኣይከድልያን። ናይ ጂታይ ስድራ ቤት እዚ ኩሉ ሓገዝ ዝገብሩሎም ኣለዉ ለጋሳት ኮይኖም ወይ ድማ ሓልዮምሎም ዘይኮኑስ እንድሕር ደኣ ሕጂ ሓጊዝናዮም ሱኒ ደሓረይ ንጂታይ ክትምርዖ እያ ብዝብል ሓሳብ እዩ። እቲ ምሸት ንሱ ሱኒ ኣብ ክፍላ ደቂሳ ብዛዕባ ህይወታ ዝገጥምዋ ሓደሽቲ ነገራት መዘክር እናጸሓፈት ትጸንሕ። ድራማ ክትሰርሕ፣ ደርፊ ደራፊት ክትከውን ከም እትምነ እናጸሓፈት እንከላ ግን ኣብ ደገ ዝኾነ ድምጺ ትሰምዕ። ተደናጊጻ እንታይ ምዃኑ ንምፍላጥ እናፈርሐት ናብቲ ናይ ቀደም መጋዝን ቀስ እናበለት እናሰደረት ትቐርብ። እዚ መጋዝን እዚ እቲ ቅድሚ ኣዋርሕ ዝሞተ ሳይንቲስት እቲ ምስጢራዊ መጽናዕቱ ዘካይደሉ ዝነበረ ዝተዓጽየ መጋዝን እዩ ነይሩ። ናብ ውሽጢ እናፈርሐት ባዴላ ሒዛ ክትኣቲ እንከላ ፈጺማ ክትኣምኖ ዘይትኽእል ነገር ትርኢ። ጸሊም ጽላሎት እዩ፣ ሰብ እዩ ዝመስል፣ ግን ድማ ከም እንስሳ ብኣርባዕተ መሓውር እዩ ዝንቀሳቐስ። ነዊሕ ጨጉሪ፣ ብጣዕሚ ዝበሩ ኣዒንትን ነዋሕቲ ኣጻፍርን እዮም ዘለዎ። እቲ ጨጉሪ ዝተሸፈነ ሰውነቱ ናብኣ እናቐረበ ይመጽእ እሞ ናብ ሓደ ኣንፈት ደፊእዋ እናጎየ ንደገ ይወጽእ። ሱኒ ኣዲኣን ሓፍታን እቲ ድምጺ ምስ ሰምዓ እናጎያ ናብቲ ቦታ ይመጻ እሞ ሒዘንኣ ካብቲ መፍርሒ መጋዘን ይወጻ። እንታይ ከም ዝኾነት ክሓትኣ እንከለዋ እውን እዚ ገጢምኒ ትብለን እሞ ብቐሊሉ ክኣምና ኣይከኣላን። ኣብ ዝቕጽል መዓልቲ ግን ክዳውንቲ እናሓጸባ እንከለዋ እቲ ትማሊ ምሸት ንሱኒ ዘደንገጻ ፍጡር ኣብ ውሽጢ ብዙሓት ንብረታት ተሓቢኡ እናጠመተን። ኣዲኣ ንሱኒ እናፈርሐት ዕንጨይቲ ሒዛ ትቐርቦ እሞ ናብ ብርሃን ክወጽእ እንከሎ እቲ ዘፍርሕ ዝነበረ ኣራዊት ንእሽተይ ቆልዓ ኮይኑ ይጸንሕ። ግን ሰብ ዋላ ይምሰል ደኣ እምበር ከም እንስሳ እዩ ኩሉ ነገሩ። ኣብ ክንዲ ምዝራብ ዝተፈላለዩ ናይ ተኹላ ዝመስሉ ድምጽታት እዩ ዘውጽእ። ክኸይድ እንከሎ በርባዕቲኦም መሓውር እዩ። ክጽውዕኦን ተስእ ክብልኦን ከለዋ ኣይሰምዐንን። ውንኡ ምስቲ ኣብ ጠረጴዛ ተቐሚጡ ዝነበረ ምግቢ እዩ። ኣዲኣ ንሱኒ ከም ዝጠመዮ ተረዲኣ ክትድርብየሉ እንከላ ብስነ ስርዓት ኣይበልዕን። ንመዓልታት ምግቢ ዘይጠዓመ ኣራዊት እዩ ዝመስል። ኣልዒሉ ድማ ጨፋጭፉ የልዓ። ኣዲኣ ንሱኒ ፖላዊስ ትጽውዕ እሞ እቲ ፖሊስ እውን ኣብ ኮርያ ሓያል ኲናት ኣብ ዝነበረሉ ሰዓት ብዙሓት ህጻውንቲ ካብ ወለዶም ተፈልዮም እዮም። መብዛሕትኦም ዋላ ብዝተፈላለየ መንገዲ ደጊሞም ይራኸቡ ደኣ እምበር ገለገሊኦም ከምዚ ቆልዓ እዚ ዕድለኛታት ከይኮኑ እዮም ተሪፎም። ብዙሕ እንከይጸንሐ ግን ጂታይ ናብቲ ክፍሊ ይመጽእ እሞ ነቲ ቆልዓ ምስ ረኣዮ ብመልክዑን ርስሓት ዝተሸፈነ ክዳውንቱን ነብሱን እናረኣየ ኣስገልጊሉ ንደገ ንኽድርብይዎ የእዝዘን። ድሕሪ እዚ ኣዲኣ ንሱንዬ ናብ ፖሊስ ጣብያ ትኸይድ እሞ ነቲ ቆልዓ ብጣዕሚ ሓዚናሉ ስለ ዝነበረት ኣብ ገዛኣ ባዕላ ከም ወዳ ንኽትንከባኸቦ ፍቓድ ትሓትት። መጀመርያ እቶም ፖላዊስ ፍቓደኛታት ኣይነበሩን፣ ግን ብተደጋጋሚ ከምኣ ዝርድኦን ዝሕግዞን ሰብ ከም ዘይረክብ እናነገረት ምስ ለመነቶም ፍቓደኛታት ይኾኑ። ኣብ መጠረሻ ድማ ኣብ መኪና ሰቒላ ሒዛቶ ንገዛኣ ትኸይድ። ገዛ ወሲዳ ብደንቢ ጌራ ትሓጽቦ እሞ ክዳውንቱ ቀይራ ቺውሱ ኢላ ድማ ሽም ተውጸሉ። ድሕሪ እዚ ቺውሱ ምስቶም ስድራቤት ድራር ንምብላዕ ናብቲ ጠረጴዛ ይኸይድ እሞ ግን ከም ሰብ ዘይኮነስ ከም ስነ ስርዓት ዘይብሉ ከልቢ እዩ ዝበልዕ። ምግቢ ብኣፉ ኣልዒሉ ናብ ክልተ ኣንፈት እናነጸገ እናጎርመጨን እናደርበየን። ሱኒ ኣዝያ ስለ ዝፈንፈነቶ ተሲኣ ካብቲ መኣዲ ትርሕቕ። ናብ ገዝኦም ምምጽኡ ምንም ደስ ኣይበላን። ይኹን ደኣ እምበር ኣዲኣ ንሱኒ ኣብ ውሽጢ እቲ ገዛ ምሰአን ኣብ ዝተፈለየ ክፍሊ ንኽድቅስ ትፈቕደሉ። እቲ ምሸት ንሱ ቺውሱ ኣብ ሰማይ ምልእቲ ወርሒ ይርኢ እሞ ከም ተዃሉ ከእዊ ይጅምር። ምብካይ ወይ ድማ ምንባሕ ኣይኮነን። ልክዕ ከም ተኹላ ኣዝዩ ዘፍርሕን ዓው ዝበለን ምንቋእ እዩ ነይሩ። እቶም ስድራ ድቃስ ኣብይዎም ድሕሪ ምጽናሕ ኣዲኣ ንሱኒ መጽያ እናጸረፈት ሱቕ ንኽብል ትነግሮ። ኣብ ዝቕጽል መዓልቲ ሱኒ ገዛ እናለዓለት እንከላ ብጣዕሚ ከቢድ ንብረት ዝመልአ ካርቶን ንምልዓል ተሳኢንዋ መፍትሒ እናኣለሸት ትጸንሕ። ግን ቺሱ ቀስ እናበለ ይቐርባ እሞ ፈሪሓ ዝጎድኣ መሲልዋ ኣብ መሬት ወዲቓ ምብካይ ትጅምር። ንሱ ግን ነቲ ሓፍ ምባል ኣብይዋ ዝነበረ ካርቶን የልዕለላ። ጥንካርኡ ከምቲ ተፈጥሮኡ ካብ ናይ ሰብ ፍልይ ዝበለ እዩ ነይሩ። ብዙሕ እንከይጸንሐ ጂታይ ናብቲ ክፍሊ ይመጽእ እሞ እዚ ናይ ሰብኡት ስራሕ እዩ፣ ድሕር በል ኢሉ ይጸርፎ እሞ እቲ ካርቶን ሓፍ ከብሎ ክምኩር እንከሎ ግን ፈጺሙ ከልዕሎ ኣይከኣለን። ሱንዬ ንጂታይ ንኽወጽእ ትነግሮ እሞ ተናዲዱ ንኽጸርፋ ብኢዳ ይሕዛ። ኣብዚ ሰዓት እዚ ቺሱ ሃንደበት ናብ መንጎኦም ይኣቱ እሞ ክበኪ ንእሽተይ ክሳብ ዝተርፎ ኢዱ ኣስጢሙ ይሕዞ። ኣዕጽምቱ ንኽስበሩ ቀሪቦም ስለ ዝነበሩ እናበኸየ ንኽሰዶ ይልምኖ እሞ እናጎየ ካብቲ ክፍሊ ይወጽእ። እቲ ምሸት ንሱ ሱኒ ኣብ መንጎ መጻሕፍታ ነኽላባት ከመይ ጌራ ክተሰልጥኖም ከም እትኽእል ዝነግር መጽሓፍ ትረክብ። ሽዑ ድማ ናብ ርእሳ ሓንቲ ሓሳብ ትመጸላ። እንድሕር ደኣ ቺውሱ ኣመሉ ልክዕ ናይ ከልቢ ኮይኑ ከም ከልቢ ክተሰልጥኖ ከም ዘለዋ ትፈልጥ። ካብዚ ግዜ እዚ ንደሓር ድማ ቀስ ብቐስ ኩሉ ነገር ክቕየር ይጅምር። ኣብዚ ነጥቢ እዚ ሱኒ ኣብቲ ናይ ኣኽላባት መሰልጠኒ መጽሓፍ ተደሪኻ ንቹሲ ዝተፈላለዩ ነገራት ክተምህሮ ትጅምር። ኣብዚ ክፋል እዚ ድማ እዩ እዚ ፊልሚ ሰሓባይን መህንጠይን እናኾነ ዝመጽእ። መጀመርያ ሱኒ እቲ መጽሓፍ ከም ዝበላ ንቹሲ ትብሎ። ተሪር ድምጺ፣ ቀሊል ትእዛዝን ዝተባህሎ ክገብር እንከሎ ጽቡቕ ሽልማት፣ ክኣቢ እንከሎ ድማ ቅልል ዝበለ ቅጽዓት። ከምዚ ጌራ ከመይ ጌሩ ብስነ ስርዓት ክበልዕ ከም ዘለዎ ተምህሮ። ቅድሚ ሕጂ ሃንደፍደፍ እናበለ ብዘይ ስነ ስርዓት እዩ ዝምገብ ነይሩ። ሕዚ ግን ንኽበልዕ እንከይፈቐደህሉ እቲ ምግቢ ፈጺሙ ኣይነኽኦን። ጠጠው ንኸብል ተኣዚዛቶ ድማ እቲ ኩሉ ሰው ቀሪብዎ ዝነበረ ምግቢ እኳ ናብ ኣፉ ኣየቕርቦን። ከመይ ጌሩ ስኑ ከም ዝብሩሽን ጠጠው ኢሉ ከም ዝኸይድን ተምህሮ። ቀስ ብቐስ ድማ እቲ ሓደገኛን መፍርሕን ዝነበረ ኣራዊት ናብ ሰብ እናተቐየረ ይመጽእ። ኣብዚ ከይዲ እዚ ግን ቹሱ ጥራይ ኣይኮነን ዝቕየር ዘሎ፣ ዩንሲ እውን እናፈተየቶ ትመጽእ። ካብ ማንም ግዜ ንላዕሊ ድማ ትግደሰሉ ትኸውን። እሱ እውን ማዕረ እቲ ንሳ ትፈትዮ ዘላ ዝፈትያ እዩ ዝመስል። ዋላ ሓንቲ ቃል ኣይዛረብ ደኣ እምበር ንሳ ናብ ዝኸደቶ እዩ ዝኸይድ። ካብኣ ተፈልዩ ድማ ሓንቲ መዓልቲ ኣይውዕልን። እቲ ምሸት ኣብ ኣፍ ደገ ገዛኣ እዩ ዝድቅስ። ካብኣ ምርሓቑ ፈጺሙ ደስ ዝበሎ ኣይመስልን። ግን ሱኒ እውን ካብኡ ክትርሕቕ ኣይትደልን። መደቀሲኣ ናብቲ ኣፍ ደገ ትስሕቦ እሞ ኣብ ጥቕኡ ከም ዘላ ንኽስምዓ ተጸጊዓቶ ትድቅስ። ሱኒ ከመይ ገይሩ ብስነ ስርዓት ክትንፍስ ከም ዘለዎ ከንብብን ክዛረብን ንኽምኩር ድማ ፊደላትን ድምጽታትን ሙዚቃን ከይተረፈ ቀስ ብቐስ ክተረድኦ ትፍትን። ክትደርፈሉ እንከላ እንታይ ከም እትብልላ ንምርዳእ ብዙሕ ዝጽዕርሎ እዩ ዝመስል። ኣዒንቱ ካብ ከንፈራ ፈጺሙ ኣየልዕልን። ክሳብ ሕጂ ምንም ኣይዛረብን ዋላ ሓንቲ ቃል። ግን ድማ ተዝዛረብ እንታይ ክብል ነይሩ ብግልጺ ኣብ ኣዒንቱ ይረአ እዩ። ሓደ መዓልቲ ድማ ሱኒ ምስ ኣዲኣ ቅያር ክዳውንቲ ስለ ዘይነበሮ ንኽገዝኣሉ ናብ ከተማ ሒዘንኦ ይኸዳ። ኣብ ዕዳጋ በጺሐን ተዘርጊሑ ዝነበረ ክዳውንቲ እናመረጻሉ እንከለዋ ግን ኣብ ልዕሊአን ዝነበሩ ናይ ኮንስትራክሽን ሰራሕተኛታት ብጣዕሚ ረዚን ሓጺን ናብ ልዕሊአን የውድቑለን። እቲ ሓጺን ኣብ ልዕሊ ሱኒ እዩ ክዓልብ ነይሩ፣ ግን ኣብታ ትኽክለኛ ሰከንድ ቺዩ ኣብ ትሕቲኡ ሓቒፉ ካብቲ ሓጭን ይከላኸለለን። ብዝገርም መንገዲ ታራ ሰብ ተዝኸውን ተጨፍሊቑ ወይ ኣብ ክልተ ተቖሚጡ ምሃለየ። ግን ከምቲ ዓንተዎ ዝበልኩኹም እዚ ሰብ መሰል ተኹላ ፍልይ ዝበለ ፍጥረት እዩ። እቲ ሓጭን እውን ኣብ ማእገሩ ዋላ ይዕለብ እንኳን ክጎድኦ ድንን እኳ የበሎን። ተጨኒቐን ናብ ዶክተር ክወስድኦ እንከለዋ ግን እቲ ዶክተር ክንድኡ ዝኣክል ሓጭን ከም ዝዓለዎ ንምእማን ይኸብዶ። ምኽንያቱ ሰውነቱ ዋላ ጭሕጋር ኣይነበሮን። ኣብ ተመሳሳሊ ሰዓት ጂታይ ብቺዩ ብጣዕሚ ቀንእ ይጅምር። ሓደ መዓልቲ ድማ ምስ ኣፍቃሪቱ ኣብ ከተማ እናሰተየ ድሕሪ ምምሻይ ሰኺሩ ብመኪንኡ እናተጓዓዘ እንከሎ ናብ ሓደ ሓጹር ይጋጨ እሞ ሓንቲ በጊዕ ይቐትል። በጋጣሚ ቹሱ እቲ ሕርሻ ኣብ ጥቓ ገዝኦም ስለ ዝነበረ ንዐአን ንምንክብኻብ ሓገዝ ይገብር ነይሩ። ቹሱ እታ ዝሞተት በጊዕ ተሸኪምዋ ናብ ወናኒ እቲ ሕርሻ ይኸይድ። ጂታይ ብመኪንኡ እናገጨያ ስለ ዘይረአየ ንቹሱ ይጠርጠሮን ብደንቢ ከም ዝከባኸበንን ጥዑይ ሰብ ምዃኑን ብደንቢ ገይሩ እዩ ዝፈልጥ ነይሩ። ጂታይ ግን ሕጂ እውን ቅንእኡ ፈጺሙ የቋረጽን። ሓደ ምሸት ንብዙሓት ኣዕሩኽቱ ሒዙ ናብ ናይ ሱኒ ገዛ ይመጽእ። ምስኦም ናብ ከተማ ኸይዳ ንኽትዘናጋዕ ሓሳብ የምጸላ፣ ግን ፍቓደኛ ኣይነበረትን። ጂታይ ግን ሓዲግዋ ንኸይድ ፍቓደኛ ኣይነበረን። ንኸገድዳ ብኢዳ ሒዛ እሞ ኣብቲ መጋዘን ኮይኑ ስቕ ኢሉ እናረአየ ዝጸንሐ ቹሱ ተናዲዱ እናጎየ ይወጽእ። ኣብ ሰዓት እዚ ድማ እቲ ትኽክለኛ ማንነቱ ንኽንርኢ ዕድል ንረክብ። ሰውነቱ ሙሉእ ንሙሉእ የንቀጥቀጥ። ቀስ ብቐስ እናተቐየረ ድማ ፍርቂ ሰብ ፍርቂ ተኹላ ዝመስል ሓደገኛን መፍርሕን ፍጡር ይቕየር። ሰውነቱ ሙሉእ ንሙሉእ ብጨጉሪ ይሽፍን። ኣስናኑ ነዋሕትን በላሕትን ይቕየሩ። ብዙሕን ከይጸንሐ ንናይ ጂቴ መሓዙት ከጥቅዖም ይጅምር። ክብደት ከም ዘይብሎም ድማ እናልዓለ ናብ ዝተፈላለየ ኣንፈት ይድርብዮም። ጥንካርኡን ጉልበቱን ብጣዕሚ እዩ መፍርሒ። ኣብ ቅድሚኡ ጠጠው ክብል ዝኽእል ዋላ ሓደ ሰብ ኣይነበረን። ኣብ መጠረሻ ግን ንጂታይ ክቐትሎ እናተዳለየ እንከሎ ሱኒ ሽሙ ትጽውዖ እሞ ጠጠው የብል። ቀስ ኢሉ ግልጽ ኢሉ ይጥምታ እሞ ቀስ እናበለ ናብቲ ናይ ሰብ ፎርም ይቕየር። ኣብ ዝቕጽል መዓልቲ ጂታይ ብዙሓት ፖላዊስ ሒዙ ናብዚ ገዛ ይመጽእ። ቹሱ ኣራዊት ምዃኑን ካብቲ ከባቢ ቀልጢፉ ክወጽእ ከም ዘለዎን ተተኻኢሉ ክቕተል ተዘየለ ድማ ክእሰር ከም ዝግብኦ ንዞም ፖሊስ ብዘይምቁራጽ እናነገሮም ይጸንሕ። ምስክር ተዘይሃልይዎ ኩሉ ክገብሩ ከም ዘይክእሉ ይነግርዎ እሞ ካብቲ ገዛ ጥራይ ዋላ ንኸውጽዎ ይሓቶም። ኣብ መንጎ ግን ሱኒ ትኣቱ እሞ ጂታይ ዝብሎ ዘሎ ኩሉ ሓሶት ምዃኑን ካብቲ ገዛ ዝወጽእ ሰብ ተሃልዩ ባዕሉ ምዃኑን እዞም ፖላዊስ ትነግሮም። ኣብዚ ሰዓት ጂታይ ዝነበሮ ዓቕሊ ይውድእ እሞ ብሕርቃን ሕንቕንቕ እናበለ እዚ ገዛ ናይ መን ምዃኑ ትፈልጣ ዶ? ብህይወት ዘለኽን እኮ ሳላ ኢኽን እናበለ ኣብቲ ገዛ ንብረት ምስባር ክጅምር እንከሎ እዞም ፖላዊስ ዝፍጠር ዘሎ ነገር ክርድኦም ስለ ዘይከኣለ ንምርመራ ዝኣክል ንቹሱ ሒዞሞ ናብ ፖሊስ ጣብያ ይኸዱ። ኣብ ተመሳሳሊ ሰዓት ድማ ጂታይ ብዛዕባ ቹሱ ተወሳኺ ነገር ንምፍላጥ ናብቲ ተዓጽዩሉ ዝነበረ መጋዘን ይኣቲ። ኣብኡ ድማ እቲ ዝሞተ ሳይንቲስት መጽናዕቲ ዝገብረሉ ዝነበረ ብዙሕ ዓይነት ዶክመንታት ይረክብ። ብዛዕባ እንታይ ምዃኑ ንምፍላጥ እናገናጸለ ድሕሪ ምጽናሕ ድማ ሓደ ኣድራሻ ዝተጻሓፈሉ ደብዳቤ ይረክብ። በቲ ኣድራሻ ኣቢሉ ድማ ነቲ ኣብቲ ገዛ መጽናዕትታት እናገበረ ዝሞተ ሳይንቲስት መሳርሕቱ ይረኽቦ። ብኡ ኣቢሉ ድማ ኣብቲ ገዛ እንታይ ዓይነት መጽናዕትታት የካየዱ ከም ዝነበሩ እቲ ሓቂ ንኽፈልጥ ዕድል ይረክብ። እቲ መጽናዕቲ እቲ ሓያል ኲናት ይካየደሉ ዝነበረ ሰዓት እዩ ተጀሚሩ። መንግስቲ ፍልይ ዝበለ ናይ ተኹላ ሓይሊ ዘለዎም ብሉጻት ወታደራት ንኽፈጥሩ ብዙሕ በጀት እዩ ገይሩሎም። እቲ መጽናዕቲ ጽቡቕ እዩ እናኸደ ነይሩ። ሰባት ከመይ ገይሮም ከም ተዃሉ ጠንካራታት፣ ፈጣናት፣ ብቐሊሉ ዘይሞቱን ከም ዝገብርዎም እናቐረብሉ እዮም መጺኦም ነይሮም። ጥይት ጠጠው የብሎምን፣ ቃንዛ ኣይስምዖምን። ቹሱ ካብዞም ፈተነ ተገይሩሎም ብዝተሳኽዐ መንገዲ ዝተወደአሎም ሰባት ሓደ እዩ። ብህይወት ዝተረፈ መሳርሒ ድሕሪ ምባሉ ድማ ጂታይ ክመውት ኣለዎ ኢሉ እናፈከረ ይጸንሕ። ኣዲኣ ንሱኒ ግን እዚ ሓሳብ ክትሰምዕ እንከላ ብጣዕሚ ትናደድ እሞ ክትቃወመሉ ትጅምር። ቹሱ መሳርሒ ኢሎም ዋላ ይስርሕዎ ደኣ እምበር ምሳና ኣብ ዝነብረሉ ሰዓት ብጣዕሚ ለዋህ ሰላማዊ ፍጡር እዩ ነይሩ። ምሳይ ኣብ ገዛይ ከንብሮ እየ፣ በይዛኹም ከይትወስድዎ ኢላ ትልምኖም። ናታ ለመና ምስ ሰምዑ እቶም ፖላዊስ ሕማቕ ሰብ እዩ ኢሎም ቅድሚ ምፍራዶም ንዝተወሰነ ግዜ ብካሜራ እናተኸታተልዎ ንኽጸንሑ ይሓስቡ። ኣብታ ንሱ ዝድቅሰላ መጋዘን ካሜራ ገጢሞም ብሸንሸለት ይኣስርዎ እሞ እንድሕር ደኣ ዝኾነ ሰብ ክጎድእ ረኺብናዮ ብዘይ ምሕረት ክንቀትሎ ኢና። እንድሕር ደኣ ከምቲ ትብልዮ ኣለኺ ብጽቡቕ ጸባይ ዝቕጽል ኮይኑ ግን ብዛዕባ ምሟቱ ዘፍርሕ ነገር የብልኽን ኢሎም እቲ ክትትሎም ይጅምሩ። ከምዚ ኢሉ ብጣዕሚ ነዊሕ ግዜ ይሓልፍ እሞ ቹሱ እውን ምንም ሓደገኛ ፍጡር ከም ዘይኮነ ብተግባር እናመስከረ ይመጽእ። ሓደ መዓልቲ ግን ሱኒዬ ዶክተራ ንምርኣይ ናብቲ ከተማ ትኸይድ እሞ በይኑ ዝተረፈ ቹሱ ኣመና ክጭነቕ ይጅምር። ብዘይ ምቁራጽ ድምጺ እናውፀአ እቲ ማዕጾ ክነቕንቖ ይጅምር እሞ ሱኒ ናብ ውሽጢ እቲ ክፍሊ ኣትያ ከም እትምለስን ብዛዕባኣ ክጉህ ከም ዘይብሉን ትነግሮ እሞ ቁሩብ ይረጋጋዕ። እዚ እናረኣዩ ዝነበሩ ፖላዊስ እውን እዚ ፍጡር እዚ ብምንም መንገዲ ሓደገኛ ክኸውን ኣይኽእልን ኢሎም ምሕሳብ ይጅምሩ። ጂታይ እዚ ክሰምዕ እንከሎ ግን ብጣዕሚ ይናደድ እሞ ኣብ ርእሱ ካሊእ ሓሳብ ይመጸሉ። መጀመርያ ናብ ፖሊስ ጣብያ ይኸይድ እሞ ቅድሚ መዓልታት ቹሱ በጊዕ ቀቲሉ ከም ዝነበረ ንምውንጃል ብሓሶት ንኽትምስክረሉ ነታ ኣፍቃሪቱ ሒዝዋ ናብ ፖሊስ ጣብያ ይኸይድ። ኣብ ሰዓት እዚ እቶም ፖላዊስ ንባዕሎም ንቹሱ እናተኸታተልዎ ስለ ዝቐነዩ እዚ ንምእማን ይኸብዶም። ምርመራ ንምግባር ናብቲ ወናኒ ኣባጊዕ ይኸዱ እሞ ቹሱ ድዩ በጊዕኻ ቀቲልልካ ኢሎም ይሓትዎ። እቲ በዓል ኣባጊዕ ግን ንቹሱ ብደንቢ ገይሩ እዩ ዝፈልጦ ነይሩ። ንሱ ይንከባኸበኒ ነይሩ፣ ክጎድአን ድማ ፈጺመ ኣይጽበይን። ከማን ኣብታ ሒዝዋ ዝመጸ በጊዕ ዝነበረ ጉድኣት ናይ መኪና ሓደጋ እዩ ዝመስል ኢሉ ክዛረብ እንከሎ ጂታይ ብጣዕሚ ይናደድ። እቲ ሓሶቱ ናብ ባዕሉ ይግምጠል ብምንባሩ ኣመና ይፈርሕ እሞ እቲ ምሸት ንሱ ናብቲ ሕርሻ ከይዱ ነቲ በዓል ኣባጊዕ ይቐትሎ። ድሕሪ እዚ እቲ ካሜራታት ንምቁራጽ መብራህቲ የጥፍኦ እሞ ነቲ ንቹሱ ኣብ ኣፍ ደገ ኮይኑ ዝሕልዮ ዝነበረ ጋርድ ብመሳርሒ ወቒዑ ይቐትሎ። ድሕሪ እዚ ናብ ውሽጢ ይኣቱ እሞ ንቹሱ ይሽውዶ። ሱኒ ጊታራ ጠፊኣታ ተወኪኣ ዘላ። እታ ጊታራ ግን መን ከም ዝወሰዳ ይፈልጥ እየ። እቲ በዓል ኣባጊዕ ሰብኣዩ። እንድሕር ደኣ ኸይድካ ብፍጥነት ዘየምጺኻላ ሙሉእ ለይቲ ኣናባኸየት ክትሓድር ኢሉ ይሽውዶ እሞ ምሽክናይ ቹሱ ድማ ምንም እንከይጠርጠረ ንኽእልሻ ናብቲ ገዛ ይኸይድ። ብዙሕ እንከይደንጎየ ጂታይ ናብቲ ገዛ እናጎየ ይኣቱ እሞ ቹሱ ካብቲ ተኣሲሩሉ ነበረ ክፍሊ ከም ዝወፀን ነቲ ዝሕልዮ ነበረ ጋርዲ ቀቲሉ ከም ዝጠፍአን ይነግሮም። እቶም ፖላዊስን ኣባላት ስድራ ቤትን እናጎዩ ክእልሽዎ ይጅምሩ። ኣብ መጠረሻ ኣብ ናይቲ ዝተቐተለ ሓረስታይ ገዛ ይረኽብዎ። ቹሱ ኣብ ውሽጢ እቲ ገዛ ጊታር እናኣለሸ ጸኒሑ ቀስ ኢሉ ይወፅእ። እቶም ፖላዊስ ብጣዕሚ ፈሪሖሞ መሳርሒኦም ይጥቁምሉ። ንሱ ግን እታ ጊታር ደልዩ ከም ዝመጸ ክነግሮም ዝደለየ ይመስል እታ ናይ ጊታር ስእሊ ዝነበረታ ወረቐት ንቕድሚት ሓፍ ኣቢሉ የርእዮም። ሱኒ ኣብታ ሰዓት ንሳ ትመጽእ እሞ ኩሉ ዝፍጠር ነበረ ነገር ተረዲእዋ ነቶም ፖላዊስ ጊታራ ንምእላሽ ኢሉ ናብቲ ቦታ ከም ዝመጸ ተረድኦም። ሱኒ ንኹሎም እናረጋግዐት ንቹሱ ኢዳ ክትሰደሉ እንከላ ብቕንኣት ኣዝዩ ሓሪቑ ዝነበረ ጂታይ ካብቶም ፖላዊስ መሳርሒ ይምንጥል እሞ ሓደ ግዜን ንመጠረሻን ንቹሱ ቀቲሉ ንኽገላግሎ ኩላቶም ድሕር ንኽብሉ እናፈከረሎም ይጸንሕ። ሱኒ ንቹሱ ክትከላኸል እናጎየት እታ ጂታይ ሒዝዋ ዝነበረ መሳርሒ ክትምንጥሎ ትሞክር። እናተባእሱ እንከለዉ ድማ እንከይተፈለጦ ብጣዕሚ ብዙሕ ጥይት ይትኩስ እሞ ንሱኒ እውን ደፊኡ ናብ መሬት የውድቓ። ኣብ ሰከንድ እዚ ኩሉ እንትፍጠር ጠጠው ኢሉ ዝጥምት ዝነበረ ቹሱ ብጣዕሚ ይናደድ እሞ ደጊሙ ናብ ተኹላ ይቕየር። ሕዚ ግን ዋላ ሓደ ሰብ ጠጠው ከብሎ ኣይኽእልን። እቶም ፖላዊስ ብዘይምቁራጽ ዋላ ይተኩስሉ ዘሊሉ ንጂታይ ይቐትሎ እሞ ንሱኒ ካብ መሬት ኣልዒሉ ኣብ ዝባኑ ተሸኪምዋ ካብቲ ገዛ ብፍጥነት እናጎየ ናብቲ ጫካ ኣትዩ ይጠፍእ። ኣብ ውሽጢ ሰከንዳት ብጣዕሚ ብዙሕ ነገር ስለ ዘጋጠመ ሱኒ ብድንጋጸ ውናኣ ትስሕት እሞ ኣብ ሓደ ጫካ ንኸዕርፍ ኣብ መሬት የደቅሳ። ንኸይቆራ ኣብቲ መሬት ረጊፉ ብዝነበረ ቁጽልቲ ይኸድና እሞ ብሓደ ጎና ንሱ እውን ከምኡ ይደቅስ። ኣብ ዝቕጽል ንግሆ ሱኒ ካብ ድቃሳ ትነቅሕ። እንታይ ከም ዝፍጠር ብደንቢ ጌራ ትፈልጥ እያ። እንድሕር ደኣ እቶም ፖላዊስ እናመጹ ኣብኡ ጸኒሕዎም ተኩሶም ክቐትልዎ እዮም። ምንም ምሕረት ዝበሃል ነገር ድማ የርእይዎን። ግን ድማ ካብኦም ከምልጥ ናብቲ ጫካ እንድሕር ኣትዩ ሱኒ ደጊማ ዘይክትሪኦ ትኽእል እያ። እቲ ውሳነ ንምውሳን ዋላ ከቢድ ይኹን ደኣ እምበር ኣየናይ ክትመርጽ ከም ዘለዋ ግልጺ እዩ ነይሩ። ኣብ ሰከንድ እዚ ድማ እተን ናይ መጀመርያ ናይ ሰብ ቃላቱ ይዛረብ። በጃኺ ከይትኸዲ። መልክዑ ተዛሪቡ ዘይፈልጥ ቹሱ ንሱኒ ክብል ክልተ ቃላት ተዛሪቡ። እተን ቃላት ንሰን ድማ ናብ ውሽጢ ልባ ኣትየን ንዙሕ ንዙሕ ክትበኪ ይገብርዋ። እዘን ቃላት ንዓኣ ምዃነን ልዕሊ መጠን ይጎድኣ። ምኽንያቱ ግድን ብሓደ ክኾኑ ከም ዘይክእሉ ብደንቢ ጌራ ትፈልጥ ኣላ። ኪዲ ኢላቶ ፈጺሙ ክሰምዓ ስለ ዘይከኣለ ድማ ልቢ ዝሰብር ነገር ትገብር። ኣእማንን ኣብ እግራ ዝጸንሓ ካልኦት ነገራትን እናደርበየት ተደጋጋሚ ንኽርሕቕ ትነግሮ። ኣብ ሰዓት እዚ ቹሱ ከም ዝተጎድአ ግልጺ እዩ። ምኽንያቱ እቲ ጥይት ዘይበስዖ ዝነበረ ቆርበቱ ሱኒ ንእሽተይ ጸጸር ደርብያ ትበጥሖ። ኣብ ሰዓት ቆርበቱ ጥራይ ዘይኮነስ ልቡ እውን እዩ ተሓሪዱ። ምኽንያቱ ሱኒ ኪዲ ትብሎ ዘላ ህይወቱ ንምድሓን ምዃኑ ምንም ኣይተረድኦን። ኣብ መጠረሻ ሓዲግዋ ይኸይድ እሞ እቶም ፖላዊስ መጺኦም ንሱኒ ይረኽብዋ። ንሳ እውን ምንም ከም ዘይገበራን እቲ ለይቲ ንሓልያ ድሕሪ ምጽናሕ ሓዲግዋ ከም ዝኸደን ትነግሮም። ድሕሪ እቲ ኣጋጣሚ ንሱ ስድራኣ ኣብቲ ከባቢ ንምንባር ልዕሊ መጠን ተጸጊሞም ስለ ዝነበሩ ናብ ኣሜሪካ ዓዲ ይቕይሩ። ግን ሱኒ እቲ ናይ መጠረሻ ትፈትዮ ነበረ ዓርካን ገዛኣን ሓዲጋ ቅድሚ ምኻዳ ኣብታ ንእሽተይ መጋዝን ሕጽር ዝበለት መልእኽቲ ጽሒፋ ትገድፈሉ። ሓደ መዓልቲ ከም ዝምለስ ቃል ኣትየልካ ኣለኹ፣ ግን ፈጺምካ ከይትርስዐኒ ዓቕሊ ጌርካ ድማ ተጸበየኒ ትብል መልእኽቲ። ድሕሪ እዚ ልቢ ዝሰብር ስንብት ሱኒ ምስ ስድራኣ ንኣሜሪካ ጉዕዞ ትጅምር። ቀስ ኢሉ ግዜ ይሓልፍ እሞ መዓልታት ኣዋርሕ፣ ኣዋርሕ ድማ ዓመታት፣ እቶም ዓመታት ድማ ንሱኒ ዓባይ ሰበይቲ ገይሮምዋ ንሪኦም። ሱኒ ኣብዚ ህይወታ እዚ ተመርዕያ፣ ደቃ ወሊዳ፣ ደቂ ደቃ እውን ክትርኢ ክኢላ እያ። እቲ ሓደ ግዜ ንቹሱ ዝኣተወቶ ቃል ደሪቑ እዩ ዘሎ። ኩሉ ግዜ ትዝክሮ እያ፣ ግን ድማ ተመሊሳ ክትከይድ ኣይትኽእልን። ሕዚ ድማ ድሕሪ 47 ዓመት ናብቲ ገዛ ንሱ ምምላሳ እቲ ሓደ ግዜ ኣትያቶ ዝነበረት ግን ድማ ዘይሓለየቶ ቃል ትዝክር። ሱኒ እቲ 50 ዓመት ሰብ ዝበሃል ኣትይዎ ዘይቁጸረ ናይ ቀደም ገዛኣ እናረኣየቶ ትጸንሕ። ኩሉ ነገር ልክዕ ከምቲ ክትከይድ እንከላ ዝገደፈቶ እዩ። ምንም ነገር ስለ ዘይተቐየረ ድማ በብኣንጎልኡ ብዙሕ ትውስታታት ይጸንሕ። ጓልጓላ ዝኾነት ኣንጁ ኣብቲ ገዛ ዝተሰርሐ መጠረሻ ዘይተዋህቦ ከበድቲ ታሪኻት እንታይ ዓይነት ምዃኑን ከይፈለጠት ኣብ ጎኒ ነንበይታኣ ትድቅስ። ሱኒ ናብዚ መጺኣ ዘላ ቅድሚ እቲ ገዛ ምሻጣ ሓንቲ ለይቲ ኣብኡ ክትሓድር ከም ትደሊ ነጊራቶም እያ። ግን እቲ ለይቲ ንሱ ብዛዕባ እቶም ኣብቲ ገዛ ዝገጠምዋ ነገራት ክትሓስብ እንከላ ፈጺማ ክትድቅስ ኣይከኣለትን። እታ ቅድሚ ዓመታት ንቹሱ ኣትያታ ዝነበረት ቃል ተስታውስ እሞ ናብቲ መጋዘን ከይዳ እታ ጽሒፋ ዝገደፈሉ ደብዳቤ ትረኽባ። ኣብታ ሰዓት ንሳ ግን ካብ ደገ ዝመጽእ ምንም ዘይሓደሳ ድምጺ ትሰምዕ። ቀስ ኢላ ትትስእ እሞ እቲ ድምጺ እናሰዓበት ናብታ ናይ ቀደም ናይ መጋዘን ክፍሊ ትኣቲ። እታ ንእሽተይ ማዕጾ ቀስ ኣቢላ ክትከፍታ እንከላ ቹሱ ኣብ ውሽጢ ኮፍ ኢሉ ይጸንሓ። ክምለስ እየ ኢላ ቃል ካብ እትኣትየሉ 47 ዓመታት ዋላ ይምልኡ ደኣ እምበር ንሱ ግን ተስፋ እንከይቆረጸ እዩ ክጽበያ ጸኒሑ። ኣብዞም ኩሎም ዓመታት ግን ቹሱ ምዝራብ ብደንቢ ተላሚዱ ነይሩ። እንቋዕ ደሓን መጻኺ ድሕሪ ምባል እታ ጠፊኣታ ዝነበረት ጊታራ ኣሊሹ ከም ዝረኸበላ ነጊሩ ካብ ድሕሪ ዓራቱ ኣልዒሉ የቐብላ። ሱኒ እቲ ሓደ ግዜ ተሰይራ ተደርብያ ዝነበረት ጊታራ ኣሊሹ ኣዐርዩ ንኽምልሰላ ን47 ዓመታት እናተጸበያ ከም ዝጸንሐ ክትፈልጥ እንከላ ኣዒንታ ብንብዓት ይመልእ። ንሳ ናብ ካሊእ ሃገር ከይዳ ሓድሽ ህይወት እንትጅምር፣ ንሱ ግን ሙሉእ ግዜኡን ዕድመኡን ንዓኣ ምጽባይ ኣጥፊእዎ። እቲ ምሸት ንሱ ኣብቲ መጋዘን ብሓደ ኮፍ ኢሎም፣ ቹሱ ከምቲ ሓደ ግዜ ሱኒ ዘላመደቶ እታ ጊታር ቀስ ኣቢሉ እናተጫወተ ደርፊ ይደርፈላ። ሱኒ እናሰምዐት ድሕሪ ምጽናሕ ቀስ ኢላ ኣዒንታ ትዕምት እሞ ህራስ ይወስዳ። ዝቕጽል ንግሆ ክትስእ እንከላ ቹሱ ኣብ ጎና የለን። እቲ መጋዘን ድማ ጋሕ ኢሉ እዩ ዘሎ። ንሓንቲ ደቂቃ ጥራይ ዋላ ትኹን፣ እዚ ኩሉ ትማሊ ዝገጠመኒ ሕልሚ ዶ ነይሩ ይኸውን? ቹሱ ናይ ብሓቂ ድዩ ኣሎ ወይስ ብሕልናይ ጥራሕ እየ ርእየዮ እናበለት ትጠራጠር። ሱኒ ንኣሜሪካ ክትምለስ ወሲና ናብ መኪናኣ ክትኣቲ እንከላ ድማ ሓደ ውሳነ ትውስን። እቲ ገዛ ንሱ ብቕርሺ ዘይምለስ ዓበይቲ ትውስታታት ስለ ዝሓዘ ፈጺማ ንኸይትሸጦ። መኪናአን በቲ በረድ ዝተሸፈነ መንገዲ እናረሓቐት ክትከይድ እንከላ እቲ ካሜራ ንድሕሪት ይምለስ እሞ ቹሱ ክኸዳ እንከለዋ ኣርሒቑ እናጠመተን የርእየና። ትማሊ ምሸት ዝርእየቶ ብሕልሚ ኣይነበረን፣ ብሓቂ እዩ። ክትከይድ እንከላ ድማ ከምቲ ቅድሚ ሕጂ ን47 ዓመት ደጊሙ ዝጽበያ እዩ ዝመስል ጠጠው ኢሉ ብዓቕሊ ይሪኣ። ቀስ ኢሉ ድማ ሓደ ነገር ምስራሕ ይጅምር። ስኖማን። ሱኒ ቆልዓ እንከላ በረድ ምውቃዕ ምስ ጀመረ ስኖማን ብሓደ ክንሰርሕ ኢና ኢላ ቃል ኣትያሉ ነይራ። ከምታ ክምለስ እየ ኢላ ዘይሓለየታ ቃል ግን እዚኣ እውን ኣይሓለየታን። ቹሱ ግን ካብቲ ቀዳማይ ዘይሓለየቶ ቃላ ዝተምሃሮ ነገር ነይርዎ። ከም ዘይትምለስን እቲ ስኖማን ምስኡ ከም ዘይትሰርሕን። ንሳ ዋላ ትረስዓዮ ንሱ ግን ፈጺሙ ኣይረስዕን። ፊልምና ድማ ከምዚ ኢሉ ይውዳእ። ናይ ሎማዓንቲ ፊልምና ተዘናጊዕኹም፣ ተማሂርኩምን ልብኹም ተነኺእኹምን ክትኮኑ ተስፋ ይገብር። ኣብዚ ፊልም እዚ ዝሓዝኩሞ ፍልይ ዝበለ ነገር እንድሕር ሃልዩ ኣብ ኮመንት ምክፋል፣ ንቻናልና ድማ ሳብስክራይብ፣ ቪድዮና ላይክ ምባል ከይትርስዑ። ብወገነይ እዚ ፊልሚ ካብ 10 9 እየ ክሓልፍ እየ። ንስኹም ከ ክንደይ ትህብዎ ኣብ ኮመንት ጸሓፉለይ። ደጊምና ብኻልኦት ፊልምታት ክሳብ ንራኸብ ሰናይ ጻንሒት።